سلام تخاتلتي channelنا كمي لكم لما عنتون نعكم يمهريو إلى زحسبكو مدب حيزلكم مسئل لكو عمنا لما عنت مدبي أنا يبزحات دك تبعتيو حتو زخوانا أنا تستوستيرون هرمونا كأنيسو كمي بمنتاي كنسخون خيلي لكم نتحاتوني ملسي حيزلكم مسئل لكو اسكاب ناي مدبي فتسامة حبيركم نتصنحو channelنا سبسكرايب جبرو لايك شيرون كرسا يبلون فلما استحات بزح تستوستيرون هرمون انت عينت صعبين اللو زبل كنري تستوستيرون هرمون ويدما ناي ودي هرمون نبلو عوشتي سونتنا زتحات بزح انتهاليو سونتنا نخيلوت يقبر سبحي او سونتنا خأكب يقبر استحات قلبت ويدما إنرجي كهلونا يقبر زدخمو عزمتي كهلونا يقبر تنفاشنا عقمنا زدخم يخون نايتوتاو ركب دليتنا يقنس بزحي اسبرمنا يقنس قلتفنا كنفسس يقبرنا موتيفيتد ويدما استلعالنا سبات نخين خون يقبرنا كل شع كدبرنا كنسلاچو يقبرنا طبعنا ببغزيو نخلواوطون يقبر تستوستيرون هرمون بزحي ابسونتنا ابزقنسلو غزا ابوان صوتاو ركب دخم زبلنا كم مغبار بتوساخي ابطعنانا ون كبير سعبين كبصحلنا يخيل يو نابنت ناي لبي حمام باد كوليسترول كسعبلنا ون يخيل ابطباينا ون ناي ود طباي ناي جግንነት طباي قس እንዳበለ نخقنس يقبر يو ስለዝኾነ እዚ هرمون እዚ ابسونتنا لعل ጥቕሚ ከም ዘለዎ ብምፍላጥ بخمي دقا نزو هرمون ابسونتنا بزحو كنوسخو نخእል ዝብል حساب كنري اتقدامين اگداسن ዝኾነ ኤክሰርሳይዝ مسرح እዩ ስፖርቲ مسرح እንኣብነት ክብደት መልዓል እዚ هرمون እዚ መጠኑ ንኽበዝሕ ይሕግዘና እዩ ካብዚ ብተወሳኺ ግና ረሃጽ ዘውጹና ስፖርታዊ ምንቅስቓሳት مسرح ንኣብነት ኤሮቢክስ ክኸውን ይኽእል ብቻ ሰውነትና ብደንቢ ዘንቀሳቐሱ ረሃጽ ዘውጹና ኤክሰርሳይዝ مسرح እዚ هرمون እዚ ኣብ ሰውነትና ልዑል በዝሒ ንኽህልዎ ይሕግዘና እዩ ስለዝኾነ ደቂ ተባዕትዮ ፈለማ ክንገብሮ ዘለና ኤክሰርሳይዝ مسرح እዩ እንተ ተኻኢሉ ረሃጽ ዘውጹና ከምኒ ክብደት መልዓል ጂም ወርክአውት مسرح ነዚ هرمون እዚ ንምውሳኽ እቲ ቀዳማይ ብሉጽ ሜላ እዩ እንተ ንኣሰ ሓደ ወዲ ኣብ ሰሙን ውሽጢ 4 መዓልቲ ኤክሰርሳይዝ ግድን ክሰርሕ ክእል ኣለዎ ኣብ መበል ካልኣይ ንሪኦ ድማ ዝተመጣጠነ ምግቢ ምብላዕ እዩ ብፍላይ ብፕሮቲንን ብኦሜጋ 3 ፋቲ አሲድ ሪች ዝኾኑ ምግብታት ኣብዚሕና ክንምገብ ኣለና ብፍላይ ድሕሪ ኤክሰርሳይዝ ብፕሮቲንን ብኦሜጋ 3 ፋቲ አሲድ ሪች ዝኾኑ ምግብታት ክንበልዕ ኣለና እዚ ድማ ቴስቶስተሮን ሆርሞንና ኣብ ሰውነትና በዝሑ ንኽውስኽ ይሕግዘና እዩ ንኣብነት ብፕሮቲን በዝሒ ዘለዎም ምግብታት ከምኒ እንቋቑሖ ደርሆ ስጋ ዓሳ ርግኦ ፀባ ኦትስን አቮካዶን ኣብዚሕና ክንምገብ ክንክእል ኣለና ብኦሜጋ 3 ፋቲ አሲድ ድማ ከምኒ ዓሳ ከብዲ ድሕሪ ኤክሰርሳይዝ ኣብዚሕና ክንጥቀም ክንክእል ኣለና ኣብ መበል ሳልሳይ ንሪኦ ቴስቶስተሮን ሆርሞንና ንኽውስኸልና ዝጠቕመና ድማ ስትረስ ወይ ድማ ጭንቀት ምቕናስ እዩ ኣብ ብዙሓት ደቂ ተባዕትዮ እዚ ሆርሞን ንኽቅንስ ዝገብሮ ምክንያት ስትረስ ወይ ድማ ጭንቀት እንትኾን ብናይ ሓዳር ህይወት ክኸውን ይኽእል ብናይ ስራሕ ህይወት ክኸውን ይኽእል ኮታስ ብዝኾነ ይኹን ነገር ስትረስ ወይ ድማ ጭንቀት ከጥቅዕና እንተሎ እዚ هرمون እዚ በዝሑ ኣብ ሰውነትና ውሽጢ ይቕንስ እዩ ስለዝኾነ ብዝኻልኩም ዓቕሚ ስትረስ ቀንሱ እምርኹም ነፃ ግበርዎ ሰብ ኮይኑ ዘይሓስብ ዘይጭነቕ የለን ኮይኑ ግና ነስትረስና ንጭንቀትና ክንቆጻጸሩ ምኽኣል እቲ ወሳኒ ነገር እዩ ካብቶም ንጭንቀት ንስትረስ ዝቕንሱ እቲ ቀዳማይ ኤክሰርሳይዝ مسرح እዩ ኤክሰርሳይዝ ድማ ሰውነትና ፍትሕ ክብል ካብ ጭንቀት ንኽንወፅእ እምሮና ነፃ ንኽኸውን ይሕግዘና ስለዝኾነ ንስትረስ ጭንቀት ክቕንስ ኤክሰርሳይዝ مسرح ግድን እዩ ስትረስ ጭንቀትና ብምቕናስ ናይ ቴስቶስተሮን ሆርሞን በዝሕና ክነውስኽ ንኽእል ኢና ኣብ መበል ራብዓይ ንሪኦ ድማ ቫይታሚን ዲ ሙሳድ እዩ ቫይታሚን ዲ ብቐሊሉ ካብ ናይ ፀሓይ ብርሃን ክንረኽቦ ንኽእል ኢና ካብ ምግብታት እውን ከምኡ ክንረኽቦ ንኽእል ኢና ከምኒ ፀባ እንቋቑሖ ሳርዲን ሳልመን ካብዚኦም ክንረክብ ንኽእል ቫይታሚን ዲ ኣብ ሰውነትና ክቕንስ እንተሎ ናይ ቴስቶስተሮን ሆርሞንና ይቕንስ እዩ እዚ ድማ ናይ ፆታዊ ርክብ ድሌትና ዓቕምና ንኽቅንስ ዓቕሚ ንኽንስእነሉ ይገብረና እዩ ስለዝኾነ ናይ ቫይታሚን ዲ ምውሳድ ክነብዝሕ ኣለና እንተነኣሰ ንጎሆ እስካብ 30 ደቂቕ ፀሓይ እንተሞይኩም ሰውነትኩም እኹል ዝኾነ ቫይታሚን ዲ ንኽረክብ ይሕግዘኩም እሞ ንጎሆ እንተነኣሰ 30 ደቂቕ ፀሓይ ክትመቆለኩም ቫይታሚን ዲ ሰፕሊመንት እውን ካብ ፋርማሲ ብምግዛእ ክትወስዱ ትኽእሉ ኢኹም ኣብ መወዳእታ ንሪኦ ድማ እኹል በዝሒ ድቃስ ወይ ድማ ዕረፍቲ ምርካብ እዩ ኣብ ውሽጢ 24 ሰዓት እኹል ናይ ድቃስ ናይ ዕረፍቲ ሰዓት እንተዘይረኺብና ናይ ቴስቶስተሮን ሆርሞንና በዝሑ ኣብ ሰውነትና ይቕንስ እዩ እዚ ድማ ሳዕቤኑ ከምቲ ቅድም ኢለ ዝሓበርኩልኩም እዩ ኣብ ውሽጢ 24 ሰዓት ካብ 7 እስካብ 9
7 ሰዓት ዝተማዕራረየ ጥዕንኡ ዝሓለወ ድቃስ ክንድቅስ ክንክእል ኣለና ብፍላይ ድማ ብተደጋጋሚ ትሕቲ 5 ሰዓት ትድቅሱ እንተኮይንኩም ሰውነትና ሪከቨር ዝገብረሉ እኹል ግዜ ኣይረክብን ሪከቨር ዝገብረሉ እኹል ግዜ ዘይረክብ እንተኮይኑ ቴስቶስትሮን ሆርሞንና ይወርድ እዩ ከነጠቃልሎን ከለና ደቂ ተባዕትዮ እዞም 5 ዝሓበርኩልኩም ነገራት ምስ ዕለታዊ መነባብሮኩም ኣመጋግባኩም እንተተጠቂምኩሞም ናይ ቴስቶስትሮን ሆርሞንኩም ክተውስኽዎ ትኽእሉ ኢኹም ንቴስቶስትሮን ሆርሞን ሸለሊልኩም ክትርእይዎ ዝግባእ ሆርሞን ኣይኮነን ሓደ ወዲ ንምዃኑ ናይ ወዲ ጠባይ ናይ ወዲ ቅርፂ ሰውነት ዝተማዕራረየ ህይወት ጥዕንኡ ዝሓለወ ህይወት ካብ ኩሉ ንላዕሊ ድማ ኣዕጋባይ ዝኾነ ጾታዊ ርክብ ንምፍጻም ግድን ናይ ቴስቶስትሮን ሆርሞን በዝሕና ኣገዳሲ ስለ ዝኾነ ሸለል ክትብልዎ ኣይግባእን እንተነኣሰ እተገዳሲ ኤክሰርሳይዝ እውን ክንሰርሕ ኣለና እንተነኣሰ ኣብ ሓደ ሰሙን ውሽጢ 4 መዓልቲ ናይ ኤክሰርሳይዝ መዓልቲ ክህልወና ክእል ኣለዎ ከርህፁና ዝኽእሉ ከምኒ ኤሮቢክስ እውን ክኸውን ይኽእል ናይ ጂም ወርክኣውት እውን ክኸውን ይኽእል ግድን ብሰሙን 4 መዓልቲ ክንሰርሕ ክንክእል ኣለና ድሕሪ ስራሕና ድማ ብፕሮቲንን ብኦሜጋ 3 ፋቲ አሲድ ሪች ዝኾኑ ምግብታት ክንምገብ ክንክእል ኣለና ከም ተቀደም ኢለ ዝሓበርኩልኩም ብፕሮቲንን ብኦሜጋ 3 ፋቲ አሲድ ሪች ዝኾኑ ምግብታት ኣለው ንሳቶም ክትምገቡ ኣለኩም ካብዚ ብተወሳኺ ጭንቀት ስትረስ ክትቅንሱ ክትክእል ኣለኩም ቫይታሚን ዲ ክትወስዱ ኣለኩም እኹል ድቃስ እውን ክንድቅስ ክንክእል ኣለና ካብ 7 እስካብ 9 ሰዓት መዓልታዊ ክንድቅስ ክንክእል ኣለና እንተዘይኮይኑ ናይ ቴስቶስትሮን ሆርሞንና ክቀንስ ይኽእል እዩ ተቀኒሱ ድማ ቀደም ኢለ ዝሓበርኩልኩም ሳዕቤናት ከጋጥሙኩም ይኽእሉ እዮም ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ኣነየለይ